እቶም ኣብ የመን ዝመደቦም ዕጡቃት ሕቲ ኣብ ቀይሕ ባሕሪ ብፍላይ ድማ ኣብ መጻወ ባብኤል መንደብ ኣብ ልዕሊ ዝሓልፋ ናይ ንግዲ መራኸብ ዘካይድዎ ዘሎ መጥቃዕትታት ንጸጥታ ዞባ ዓብዪ ስጋኣት ኣውዲቕዎ ይርከብ። እዚ ኩነታት እዚ ንኹለን ገማግም ቀይሕ ባሕሪ ዘለወን ሃገራት ብፍላይ ድማ ንኤርትራ ብቐጥታን ብተዘዋዋርን ይጸልዋ ኣሎ። ዕጡቃት ሕቲ ነዚ መጥቃዕትታት ዝፍጽሙ ዘለዉ ምስ እስራኤል ርክብ ዘለወን መራኸብ ብምውቃዕ ንህዝቢ ፍልስጤም ዘለና ደገፍ ንምርኣይ ብምባል ይገልጹ። ይኹን እምበር እዚ ስጉምቲ እዚ ኣብ ዓለማዊ ንግዲ ዓብዪ ዕንቅፋት ፈጢሩ ኣሎ። ብዙሓት ናይ ጽዕነት መራኸብ ካብ ቀይሕ ባሕሪ ወፂአን ብደቡብ ኣፍሪቃ ክዘውራ ስለ ዝተገደዳ ናይ መጓዓዝያ ዋጋን ግዜን ወሲኹ ኣሎ። ኤርትራ ካብ 1000 ኪሎ ሜትር ንላዕሊ ገማግም ባሕሪ ዘለዋን እስትራቴጂካዊ ቦታ ዝሓዘትን ሃገር ከም ምዃና መጠን እቲ ኣብ ጥቓ ገማግማ ዝካየድ ግጭት ቀሊል ኣይኮነን። እቲ ኣብ መንጎ ሕቱን እተን ብኣሜሪካ ዝምራሕ ሃገራትን ብፍላይ ድማ ብሰንኪ ዝካየድ ዘሎ ናይ ሚሳኤልን ድሮንን ውግእ ናብ ክለማ ኤርትራ ከይሰጊር ወይ ኣብ ጥቓ ገማግማ ሓደጋ ከየስዕብ ስጋኣት ይፈጥር። ኣብቲ ዞባ ናይ ወፃኢ ሃገራት ወታደራዊ መራኸብ ምብዝሑ ኤርትራን ላዕለውነት ባሕራን ሰላም እቲ ከባብን ክትብል ብጥንቃቐ ክትከታተሎ ዝገብራ እዩ። ኤርትራ ካብ ቀይሕ ባሕሪ ትጥቀመሉ ዓብዪ ቁጠባዊ ረብሓ ኣለዋ። እቲ ዘይርግኡ ኩነታት ነዞም ስዕቡ ይጸልዎም። ወደባት ምጽዋዕን ዓሰብን ስሩዕ ንጥፈታቶም ንምክያድ ሰላማዊ ባሕሪ የድልዮም። እቲ ስጋኣት ምስ ዝቕጽል ናብ ዘን ወደባት ዝመጻ መራኸብ ክንክያ ይኽእላ። ኤርትራ ከም ዝኾነት ሃገር ካብ ወጻኢ እትእትዎም ኣቑሑት ከም ነዳድን ምግብን ናይ መድሕን ዋጋ ስለ ዝውስኽ ኣብ ውሽጢ ሃገር ናይ ሸቐጣት ዋጋ ክውስኽ ይገብር። መንግስቲ ኤርትራ ብዛዕባ ቀይሕ ባሕሪ ዘለዎ መርገፂ ጽኑዕ እዩ። ቀይሕ ባሕሪ ናይ ተንገማግም ዘለወን ሃገራት ሓላፍነት እዩ። ወታደራዊ ምትእትታው ወጻኢ ሃገራት ድማ ንጸገማት እቲ ዞባ ዝያዳ ይጋድዶ እምበር ኣይፈትሖን ዝብል እዩ። ኤርትራ ኣብቲ ዞባ ሰላምን ምርግጋእን ክሰፍን ከምኡውን ሃገራት ቀይሕ ባሕሪ ብሓባር ክሰርሓ ትጽውዕ። ምንቅስቓስ ሕቲ ኣብ ቀይሕ ባሕሪ ንኤርትራ ዓብዪ ናይ ድሕነትን ቁጠባን ብድሆ ኮይኑ ኣሎ። እቲ ግጭት ብዝቐልጠፈ እንተዘይቆይሙ ሳዕቤኑ ኣብ መላእ ዞባ ቀርኒ ኣፍሪቃ ክገዝፍ ከም ዝኽእል ተዓዘብቲ ይሕብሩ። ኤርትራ ድማ ንጥቕማን ድሕንነታን ንምሕላው ነቲ ኩነታት ብጥንቃቐ ትከታተሎ ኣላ። መሃንዲሳት ኤርትራን ጸጥታ ቀይሕ ባሕሪ ዘገልግላ ብዘይ ሰብ ዝንቀሳቐሳ ናይ ስልያ መራኸብ ኣፍርዮም። ኣብ ኮሌጅ ምህንድስናን ቴክኖሎጅን ማይ ነፍሒ ዝርከቡ መሃንዲሳትን ተምሃሮን ኣብ ክለማ ኤርትራ ናይ ምክትታልን ስልያን ስራሕቲ ከካይዳ ዝኽእላ ብዘይ ሰብ ዝንቀሳቐሳ ናይ ባሕሪ መራኸብ ከም ዘማዕበሉ ተገሊጹ። እዚ ሓድሽ ቴክኖሎጂያዊ ምህዞ ኣብቲ ሃገር ምህንድስና ንሃገራዊ ልምዓት ብዝብል መሪሕ ቃል ኣብ ዝተኻይደ መዓልቲ ምህንድስና ንርኤት ቀሪቡ። እዘን ናይ ባሕሪ ሰለይቲ ተባሂለን ጽዋዓ ዘለዋ መሳርሒታት ኤርትራ ኣብ ቀይሕ ባሕሪ ዘለዋ ናይ ምክትታል ዓቕሚ ብዘመናዊ መንገዲ ንምድንፋዕ ዝዓለመ ምዃኑ ተሓቢሩ። እዘን መራኸብ ብዘመናውያን ካሜራታትን ተነቃፊ ሴንሰራትን ዝተዓጥቓ ኮይነን ካብ ርሑቕ ርሕቐት ብምቁጽጻር ዝኾነ ዘይሕጋዊ ምንቅስቓስ ወይ ስጋኣት ጸጥታ ንምክትታል የገልግላ። ኣብ ክለማ ኤርትራ ዝፍጸም ዘይሕጋዊ ምግፋፍ ዓሳን ካልእ ንከባቢ ባሕሪ ዝብክሉ ንጥፈታትን ንምቁጽጻር ልዑል ብቕዓት ከም ዘለዎን ተገሊጸሎ። እዚ ብደረጃ ሃገር ብውሽጣዊ ዓቕሚ ዝተሰርሐ ቴክኖሎጂ ኤርትራውያን መሃንዲሳት ንሃገራዊ ብድሆታት ብምህዞ ንምፍታሕ ዘለዎም ብቕዓት ዘንጸባርቕ ምዃኑ ተዓዘብቲ ይገልጹ። ብመሰረት ካብቲ ቦታ ዝወጽእ ሓበሬታ እዘን መራኸብ ካብ ናይ ጸጥታ ስራሕቲ ወጻኢ ኣብ ስርሒታት ህይወት ኣድሕን ከምኡውን ንባሕርያዊ መጽናዕትታት ንጥፈታት ወደባትን ክውዕላ ይኽእላ እየን። እዚ ስጉምቲ እዚ ኤርትራ ኣብቲ ኣዝዩ ስትራቴጂካዊ ዝኾነ ዞባ ቀይሕ ባሕሪ ዘለዋ ላዕላውነት ንምውሓስን ድሕነት ባሕራ ንምሕላውን ትገብሮ ዘላ ጻዕሪ ሓደ ዓብዪ ስጉምቲ ንቕድሚት ምዃኑ ተፈሊጠሎ። እዚ ከምዚ ኢሉ እንከሎ ኤርትራ ኣብ ቀይሕ ባሕርን ቀርኒ ኣፍሪቃን ዘለዋ ስትራቴጂካዊ ተራይ ዓቢ ምህላው ተገሊጹ። ማዕከን ዜና ኣልጀዚራ ዘውፅኦ ናይ ትንተና ጸብጻብ ኤርትራ ኣብ ዞባ ቀርኒ ኣፍሪካን ቀይሕ ባሕርን ኣገዳሲት ተጻዋቲት ኮይና ትቕጽል ከም ዘላ ሓቢሩ። እቲ ጸብጻብ ብፍላይ ኣብዚ ሕጂ እዋን ኣብ ቀይሕ ባሕሪ ተፈጢሩ ዘሎ ዘይርግእ ኩነታት ጸጥታ ንኤርትራ ዝያዳ ስትራቴጂካዊት ሃገር ከም ዝገበረ ኣመልኪቱ። ኣልጀዚራ ኣብ ጸብጻቡ ዝጠቐሶም ቀንዲ ነጥብታት ኤርትራ ኣብ ገማግም ቀይሕ ባሕሪ ዘለዋ ነዊሕ ገማግምን ኣብ ጥቓ መጻወ ባብኤል መንደብ ምህላዋን ንጸጥታ ዓለማዊ ንግዲ ባሕሪ ወሳኒት ከም ዝገበራ ተገሊጹ። ኤርትራ ኣብ ዞባ ቀርኒ ኣፍሪቃ ሰላምን ምርግጋእን ንምምጻእ ኣብ ዝግበር ጻዕርታት ብፍላይ ድማ ምስ ሃገራት ከም ሶማልን ግብፅን ዘለዋ ዲፕሎማስያዊ ርክባት ንሚዛን ሓይሊ እቲ ዞባ ይቕይሮ ከም ዘሎ ተመልኪቱ። ኤርትራ ድሕነት ባሕራ ንምሕላው ተካይዶ ዘላ ወታደራዊ ምንቅስቓሳትን ሓደስቲ ቴክኖሎጂያዊ ምዕባለታትን ንኣብነት ብዘይ ሰብ ዝንቀሳቐሳ መራኸብ ንላዕላውነታ ንምውሓስ ዘለዋ ቆራጽነት ዘርኢ ምዃኑ ኣልጀዚራ ጠቒሱ። እቲ ኣብ መንጎ ኤርትራ ሶማልን ግብፅን ዝፍጠር ዘሎ ሓድሽ ምሕዝነት ኣብ ቀርኒ ኣፍሪቃ ሓድሽ ፖለቲካዊ መልክዕ ይፈጠር ምህላውን እዚ ድማ ኤርትራ ኣብቲ ዞባ ዘለዋ ጽልዋ ዝያዳ ይዕብዮ ከም ዘሎ ተገሊጸሎ። እዚ ብኣልጀዚራ ዝቐረበ ትንተና ኤርትራ ኣብ ዞባዊ ፖለቲካ ካብ ምጽላል ወፂያ ነቲ ኩነታት ኣብ ምቕራጽ ዓብዪ ግደ ትጻወት ዘላ ሃገር ምዃና ዘረጋግጽ ብምባል ብዙሓት ተዓዘብቲ ይገልጹ።
ሓሊባይ ዓመት ሙሉ ጨው የፍሪ ካብ ባፅዕናው ሓሊባይ ካብ ዝተጋገር 12 ዓመት ገይሩ ዝርከብ ትካል መፍረጨው ሳሊና ናይቲ ከባቢ ባህርያዊ ኩነታት ኣብ ግምት ብምእታው ዓመት ሙሉ ጨው ከፍሪ ከም ዝበቃዐ ተሓቢሩ ኣብ መጀመርታ ዓመታት ናይ 2000 ጀደክ ምስ እንግሊዛዊ ትካል ብዝገበሮ መጽናዕቲ ካብ ባፅዕ ወፂኡ ናብ ሓሊባይ ዝገዓዘ ትካል መፍረጨው ሓሊባይ ኩባንያ ህንፃ ሳዋ ድሕሪ ዝገበሮ መስርሕ መደብ ፀጋታት ባሕሪ ብዛዕባ ሓሊባይ ተረኺቡ ዝርከብ ግራህ ጨው ሓሊባይ ኣመልኪታ ኣብ ዘርግሓት ሓበሬታ ሓሊባይ ዓመት ሙሉ ጨው ከፍሪ ከም ዝበቃዐ ገሊፃ መደብ ፀጋታት ባሕርና ኣብ 2016 ዕማማት መስርሕ ምድላውን ግራህ ጨው ሓሊባይ ከም ዝተጀመረ ብምሕባር ኣብ 2020 ተዛዚሙ ፍርያት ከቅርብ ከም ጀመረ ገሊፃ እቲ ኣብ ፀጋታት ባሕሪ መልኪታ መደባት እትዘርግሕ መደብ ፀጋታት ባሕሪ ግራት ሓሊባይ ካብቲ ኣብ ባፅዕ ዝነበረ ግራህ ጨው ፍሉይነት ከም ዘለዎ ድሕሪ ምርዳእ እቲ ኣብ ባፅዕ ዝነበረ ግራህ ጨው ኣብ ክረምቲ ካብ ወርሒ 9 እስካብ ወርሒ 3 ኣብ ዝነበረ ግዜ ፍርያት የቅርብ ከም ዝነበረ ገሊፃ መፍረጨው ሓሊባይ ግን ዓመት ሙሉ ጨው ከፍሪ በቂዑ ከም ዘሎ ኣረድያ ትካል መፍረጨው ሓሊባይ ኪንዮ መፍረጨው ቤት ትምህርቲ ሞያ ብምዃን ኣብቲ ቦታ ንዝተመደቡ ሰራሕተኛታት ናይ ሞያ ስልጠና ይህብ ከም ዘሎ ገሊፃ ብተወሳኺ ካብ ከባቢ ወቂሮ ንዝርከቡ ነበርቲ ናይ ስራሕ ዕድል ፈጢሩ ከም ዘሎ መደብ ፀጋታት ባሕርና ኣመልኪታ እዚ ከምዚ ኢሉ እንከሎ ትካል መፍረጨው ምፅዋዕ ግራት ሓሊባይ ናብ 800 ሄክታር ከዓቢ ምዃኑ ተገሊፁ ነይሩ እዩ እቲ ሓበሬታው ሓሊባይ ተረኺቡ ዘሎ መፍረጨው ንምዕባይን ንምስፍሕፋሕን ብዝካየደሉ ዘሎ ፃዕሪ ኣብ ዝመፅእ ዓመት ካብ ዘለዎ 60 ሄክታር ግራት ናብ 800 ሄክታር ግራት ጨው ከዓቢ ከም ዝኾነ መጽሔት ፍረ ፃዕሪ ሓቢራ ነይራ ኣብ ዓለም ካብ ዝርከቡ ባሕርታት ብጨዋማነቱ ዝፍለጥ ቄሕ ባሕሪ እታ ወናኒት ኤርትራ ብዙሕ ጨው ንምርካብ ኣብ ዝግበር ዘሎ ፃዕሪ ትካል መፍረጨው ምፅዋዕ ኣብ ሓሊባይ ግራት ብምድኳን ንጥፈታቱ እናሰላሰለ ይርከብ ከንቲባ ከተማ ኒውዮርክ ዞህራን ማምዳኒ ንቀዳማይ ሚኒስተር እስራኤል ቤንያሚን ኔታንያሁ ናብ ከተማ ኒውዮርክ እንተመፂኡ ከኣስሮ ከም ዘይኽእል ተኣሚኑ ማምዳኒ ቅድሚ ምምራፁ ኔታንያሁ ኣብ ዋዕላ ውድብ ሕብራት ሃገራት ክሳተፍ እንተመፂኡ ከም ዝኣስሮ ብዙሕ ግዜ ገሊፁ ነይሩ ኣብዚ ሎሚ ቅነብ ዝገበሮ ቃለ መሕተት እውን ንኔታንያሁ ንምእሳር ኩሉ ዝከኣሉ ሕጋዊ ስጉምቲ ከም ዝወስድ ሓቢሩ ነይሩ ማምዳኒ ምምሕዳሮም ንሕጊ ኣሜሪካ ብጥንቃቐ ብምግምጋም እታ ከተማ ነቲ ኣብ ልዕሊ ኔታንያሁ ዝተዋህበ ናይ ኣህጉራዊ ቤት ፍርዲ ገበነኛ ናይ ማእሰርቲ ትእዛዝ ከተተግብር ከም ትኽእል ገሊፁ ነቲ ትእዛዝ ICC ንምትግባር ናፃ ሕጋዊ ስልጣን ከም ዘይብልና ፍሉጥ እዩ መንግስቲ ፌደራል ግን ኣለዎ ናብ ICC ተጸምቢሩ ነዚ ትእዛዝ ክፍጽሞ ድማ ጽዋዕ ኣለኹ ድሕር ምባል ቤንያሚን ኔታንያሁ ገበነኛ ኩናት ኢሉ ማምዳኒ ቀፂሉ ኔታንያሁ ኣብ ከተማ ኒውዮርክ ምርሑብ ኣይኮነን ማለት መርሓባ ኢሉ ዝቕበሎ የለን ካልኦት ገበነኛታት ኩናት እውን ብሓፈሻ ምርሑባት ኣይኮኑን ይብል ኣብ መጀመርታ ናይ ዘወርሒ ማምዳኒ ኔታንያሁ ኣብ ወርሒ መስከረም ኣብ ኒውዮርክ ዝካየድ ሓፈሻዊ ጉባኤ ውድብ ሕብራት ሃገራት እንተተሳቲፉ ከተማ ኒውዮርክ ተኣስሮ ትኽእል ድያ ኣይትኽእልን ምስ ጠበቃታት እታ ከተማ ይዘራረብ ከም ዘሎ ገሊፁ ነይሩ ኣብ ዋን ጎስጓስ መረፃ ከንቲባነት ፖሊስ እታ ከተማ ኔታንያሁ ብመሰረት ትእዛዝ ICC ከኣስርዎ ከም ዝደሊ ብተደጋጋሚ ገሊፁ ነይሩ ነቲ ሕጊ ድሕሪ ምግምጋሙ ግና እታ ከተማ ከምኡ ስልጣን ከም ዘይብላ ደምዲሙ ኣብ ሄግ ዝመደበሩ ኣህጉራዊ ቤት ፍርዲ ገበን ኣብ 2024 ንኔታንያሁ ሚኒስተር ምክልኻል እስራኤል ነበሩ ዮአብ ጋላንትን መራሕቲ ሓማስን ክእሰሩን ኣባላት ሃገራት ከረከብኦምን ሓቲቱ ነይሩ እቲ ቤት ፍርዲ ነዞም ክልተ እስራኤላውያን ሰበስልጣና እዋን ኩናት ቃዛ በት ገይሮሞ ዝበሎም ገበናት ኩናትን ገበናት አንጻር ሰብኣውነትን ይከሲስዎም እቲ ቤት ፍርዲ ሰብኣዊ ሓገዛት ደሪቶምን ንሰላማውያን ሰባት ኮነኢሎም ዒላማ ብምግባርን ንጥሜት ከመይላ ኩናት ከም ዝተጠቐምሉ መርትዖ ከም ዘሎ እዩ ዝገልጽ ኣባሉ ዘይኮነት እስራኤል ነቲ ክሲ ብትሪ ብምንጻግ ICC ኣብ ልዕሊ እስራኤል ስልጣን የብሉን ትብል ኣሜሪካ እውን ኣባል ICC ስለ ዘይኮነት ነቲ ቤት ፍርዲ ዝሃቦ ናይ ማእሰርቲ ትእዛዝ ክተተግብር ብሕጊ ክትቅየድን መምሕዳር ትራምፕ ነቶም ኣብ ልዕሊ ኔታንያሁ ከም ዓይነት ፍርዲ ዝወሰኑ 7 ደያኑ ከም ዝእገዱ ይገይሩ ብመሰረት እቲ እገዳ ዝኾነ ኣሜሪካ ፍርያት እንተላይ ክሬዲት ካርድስ ከምኒ ማስተር ካርድ ቪዛን ካልእን ክጥቀሙ ይኽእሉን እዮም ኣሜሪካ ንብረት እንተለዎም ከዓ ከም ዝድስከል ተሓቢርዎም እዩ ናብ ኣሜሪካውን ክገሻ ይኽእሉን እዮም ማምዳኒ ፌደራላዊ መንግስቲ ኣሜሪካ ናብ ICC ተጸምቢሩ ንኔታንያሁ ናብቲ ሃገር እንተመፂኡ ከኣስሮ ከም ዘለዎ ገሊጹ ፕሬዝደንት ዶናልድ ትራምፕ ኣብቲ ሩስ ሶሻል ኣብ ዝጸሓፎ መልእኽቲ
ملأختي نتانياهو أب حبرات منجستات أمريكان كله بزخون يخون منجدي كرت وملكة عكسرني كبل جليد نيرو ترامب نتانياهو أنصار شبراي واقع سلازلو أتم كأسر زلوهم كالو شبراوين بر نتانياهو يكونن بمبال نمشارخت نتانياهو يتابغلو أمباسادر إسرائيل أب حبرات منجستات أمريكا داني دانون بوغنون ريتو مامداني بمنكاف أتخنتباب كندي بروباغندا حماس زساسي ندك نيوير كام مجلقال كدهب كم زلو قليصو داني سرح خاقبر بمبال نتخنتباي نكف مامداني نتانياهو أب كازا مصنات عليه سلازفت أمان نهزبك كازا كم زحاسمو سلازقبرن قبل نيخويناتي بمبالي زمقوت نتانياهو نفردك غرب زكالو خمس قبر كأي زارب اتيا بستفلالي تكالات لعلواي تمرتي إيرتراز تخايدة من رقاتات كتسأل هاقرا وفرياب المعاسب أو تسقان كونيل كاستا قبرا مسفحفة عدلاتا وعودتا ساينس تكنولوجي انجينيرينج حرشا نقد المحبرة وساينس نزاقول لحيو اتيا ملا هاقر زفري السلت أنا سمويا نتا هاقرا وعغمين مهنات إن منسيات إيرتراويان عب قدام نتات لمعات نمسقوام زدليون فلتاتن كإلت النمعتا استوسد استراتيجي كوك ألسزن تسوارقيوم أو كلج نقد المحبرة وساينسن حادش حن عصر شومون تمرقتي بمحدرة نقدي هزباو محدرة أكاونتينج إيكونوميكس حقي قانقاتات المحبرة وساينس قداماي ديجرين دبلومان وديوم دكان استي 4 مئتاويت ناي تخفلي وكيلنا اللوا أزد ما بتم من محدرة جزءات قطباو محدران وسنت زخون عودتات النعبي زخيت زلو تسقطاو سوتافي زرقي ملك عيوم أب كوليج ساينس ماي نفحد ما 300 تمهارو ببيولوجي كيمستري سنة مدري ماتماتيكس فيزيكس ستاتستكس قداماي ديجر رخيبو مالو كابزيوم دك أنستي 4 مئتاويت كوينان أزد مانت ساينساون تكنولوجياون مسارات إيرترا أمر رقاقات وسان معباليوم كوليج حرش حمل مالو دكتور حكمنا أنسسا سبك قدما يدقرون تقبلت دبلومان زركبوهم 375 تمهارو أمر يقوم سلطنهم دما سنة أنسسا سنة كلتي هورتيكالتشر تكنولوجي مقبي مكل خال تخلي مكل خال كباب نزد تعالى لخوينو أزيوم نوح سنة مقبي انت تصورنت لو تأجير نزل أحرشها ولمعاتن وسنت زخون كيلاتات يوم بتحد وجن دما كوليج انجينيرينج تكنولوجي ماي نفحي بسيبيل ميكانيك مارين عدنا حرشاوي انجينيرينج كيميكال الكترونيكال كمبيوتر ساينس اوتوموتيف تكنولوجي هنصا نتورك مصنعات مريتن 297 تمرق تقدما ديجرين دبلومان هيبو ازم عودتات زيوم نهنص تحت قرصي نيندستراو مسفحفح نسرعاتات صعات نعود عدنا نديجيتالاو سغغرن ايرتراز عنقف عند حقيوم بحبار زوم تكالات ور حمله طراي حدش عند 990 تمرقتا فريم اللو أزد ما نتسلت أن حايل سب اتهاجر عبيا بركتويو أزف الريات زي مسهاجراو قدام نتات حرشا اندستري تحت قرصي ساعات عدنا ديجيتالاو سغغر محدرا كبابن هزبا ومحدران سما معيوم اتي نوسخ زخير زلو ستافي دك انستيو بفلاي دما اب ساينس النقدن استاساسر عودتات نمعر عدلات نستفلالي مويا وكلنا نزقبر زلو قصال سقومتي زريوم بتوسخ مسفحفح تكنيكاون موياون مدبات تمرقتي مسدليتات لمعات إيرترا السمامع تكبراون قطانا بسرح زقتم كيلتات كم زرخبو يرقاقت أقباب تمرتي إيرترا مهنات حقراو عقم استسرت خويني قصلالو نمن سياسيقاتات بفلتة تكنيكا وبقعة موياو خلتن بمعتاق نزلق لمعات النوح وان رأس مركوسان أبركتون خقبرو عقم من العاليو أزم عواتات زيوم نتراو عاشتو زلق لمعات سخونة سريسل وتمرتي زدقفون بقليل زركب أقداس المسارة لو تزمت انت مرتي نهزبي ناي مبقع سفيح علاما زرقاقصن يوم تمرتي كم مسارت نايتي إيرترا هاقراو عقمين مهنات رأس مركوسان متنخارن زلق لمعات نمسقوا من اتتك أملو نوح إيوان استراتيجي خويني يقلقلالو اتا هاقرا فلتات مهزون كيلاتن بموفار نمت عبيت نتكالاو تتصوارنتن نهاقراو معبالن أبركتو زقبرو حدش ولدو سمويا تدالو الله إيرتراويان كأكون كلو زفترو هواهو خابترا مئكاب حليفو نافولي ملكع زلو تبقى سلسقاقر تاكيوم زخلو طرح زيكون سلعلو خلو كأكون كلو زدم كون تبقون هزب مخانم هاقرا فيستيبال مسكرنايو نهدد زكبابر هزبي زقورا نتفاتي عبين أصدو مقون تبقونيو هزبي إيرترا حلوف بحبراو زخرستت أمرا عبلومي بحبار نخنبر استسمامعه نمت أخا عبي قمنا قرن مقبار حبراو رأزا معبالس لزخونا كلو زت أبقون معروق هزبيو
እዩ ፍሉይነትን ጽባቐን ሃገራዊ ፌስቲቫል ኤርትራ ኣብ በዝሕን ዓይነትን ናይ ዝቐረቡ ምርኢታት ዘይኮነስ ኣብ ዝፈጠሮ ናይ ስኒት መድረኽ ዘሎ እዩ ንሓደ ሃገር ካብ ምርዳእ ዝዓብን ዝኸብርን ጸጋ የብሉን ኤርትራ ብልዕልን ትሕትን ምድሪ ከምኡውን ኣብ ባሕራዊ ግዝኣታ ንምዕባልኣን ድሕንነታን ዝኸውን ብዙሕ ጸጋታት ከም ዘለዋ ኣብ ክርክር ዝኣተ ኣይኮነን ኩሉ ዝተፈጥሮ ዝዓደለ ሃብቲ ግን ምንኣስ ናይቲ ኣብ መንጎ ኤርትራውያን ዘሎ ምርድዳእ እዩ እዚ ከምዚ ኢሉ እንከሎ ኣብ ዞባ ሰሜናዊ ቂሕ ባሕራዊ ንእስ ዞባ ናቕፋ ብሰንኪ ትማል ዘጋጠመ ብርቱዕ ዝናብን ምስ በረድ ዝተሓወሰ ሓያል ማዕበልን ኣብ ልዕሊ ንብረትን መሰረተ ልምዓትን ከቢድ ዕንወት ከም ዘጋጠመ ሚኒስትር ዜና ኤርትራ ሓቢሩ ብመሰረት ካብቲ ቦታ ዝተረኸበ ሓበሬታ እቲ ሓደጋ ኣብ ልዕሊ መንበሪ ኣባይቲ ዜጋታትን ዝተፈላለዩ ትካላትን ልዑል ጉድኣት ኣብፂሕሉ እዚ ተፈጥሮኣዊ ሓደጋ ኣብ ልዕሊ ንብረት ዜጋታትን ትካላትን ዓብዪ ክሳራ ዘስዓበ ኮይኑ ዝምልከቶም ኣካላት ነቲ ዝወረደ ዕንወት ንምጽጋንን ንምክትታልን ይንቀሳቐሱ ከም ዘለው ተፈሊጡ ኣሎ ሚኒስተር ጉዳያት ወፃኢ ኤርትራ አቶ ዑስማን ሳልሕ ብዕለት 19 ምስ ላዕለዋይ ኣመኻሪ ፕሬዚደንት ትራምፕ ኣብ ጉዳያት ዓረብን ኣፍሪቃን ኣብ ምምዕባል ክልቲኣዊ ዝምድና ኤርትራን ኣሜሪካን ኣመልኪቱ ኣብ ካይሮ ከም ዝተዘራረበ ክግለጽ ቀኒሉ እዚ ርክብ እዚ ኣካል ናይቲ ኣብ መንጎ ክልቲአን ሃገራት ዝቕጽል ዘሎ ዘተ እዩ ከምቲ ብተደጋጋሚ ዝተገለጸ ኤርትራ ኪኑ እገዳ ምልዓል ዝኸይድ ዝጭበጥ ኣብ ሕድሕዳዊ ምክብባርን ሓበራዊ ረብሓን ዝተመርኮሰ ክልቲኣዊ ዝምድና ከምዕበል ብሓፈሻ ድማ ሃናጽ ተራ ኣሜሪካ ኣብ ዞባና ክህሉ ዘይቕየር ድሌታ እዩ ኤርትራ ነዚ ጽምዶዚ እቲ ዝድለ ፍረ ምእንቲ ክህብ ንጥፈት ምውሳኽ ክትቅጽሎ እያ እዚ ከምዚ ኢሉ እንከሎ ኣብ ከባቢ ሽረ ብፍላይ ድማ ኣብ መንጎ ኣኽሱምን ሰለኽለኻን ውቕሮ ማርያም ዝበሃል ከባቢ ብዘጋጠመ ዓብዪ ናይ ፋይበር መስመር ሓደጋ ምኽንያት ኣገልግሎት ስልኪ ተቋሪጹ ከም ዘሎ ተገሊጹ እቲ ምቁራጽ ብሰንኪ እዚ ናይ ፋይበር ዕንወት እምበር ካልእ ምኽንያት ከም ዘይኮነን ዝምልከቶም ኣካላት ሕጂ ንምጽጋን ኣብ ጻዕሪ ከም ዝርከቡን ተገሊጹ ብተወሳኺ ኣብቲ ከባቢ ኣገልግሎት ሳፋሪኮም ብጽቡቕ ኩነታት ይሰርሕ ከም ዘሎ ተሓቢሩ ሚኒስትር ትምህርቲ ነበር ኣምባሳደር ገዲም ተገዳላይ ሰመረ ርእሶም ብዝሓደረ ሕማማ መበል 82 ዓመቱ ተሰዊኡ ገዲም ተገዳላይ ሰመረ ርእሶም ከም ኩሎም ናይቲ እዋን መንእሰያት ኤርትራ ብልዑል ሃገራዊ ድርኺት ኣብ 1976 ካብ ኣሜሪካ ናይ ዩኒቨርሲቲ ትምህርቲ ኣቋሪጹ ናብ መሳርዕ ህዝባዊ ሓይልታት ድሕሪ ምስላፉ ካብ ተራ ተዋጋእ ሰራዊት እስካብ ዝተፈላለየ ጽፍሕታት ብዝተፈላለየ መዝነትን ንህዝቡን ሃገሩን ብተወፋይነት ኣገልጊሉ